ንበሳና ሕጅስ መን ከም ኣደ ገለ ትብል ኣላ ቆልዓ ሲንግል እያ ገርመካ። ደይቲ ጸገመልካ። ነቶም ኣጆኻ ትብሉ ንዓኹም ኣጆኹም። ኣለዋ ሰብኣይ ሳድ ኣለኒ ትብል ጸኒሓ። ኣለዋ ድዩ? ወይስ? እወ ሓቅነት ተልዋ እሞ ንዑ ገዲፋ ባይ ደይ ትመጽእ። እወ ሰብ ኮይነ ነይራ እታ መፍትሒ ሓቂ ነው። ቆራጥ ዓርከይ ካብ ምሽኪን እዩ። ወላ ተፋቲሓ ድመጸት ክጥርንፋ ኖርማል እዩ። እይ ዳ ቅያር ምኾና ኩሉ ግዜ ዶ ሽሮ ብላዕ ኮይኑ ናብ እወ ሓደስ ምጻ። ብሓቂ ቆራጥ ዓርከይ ቅያር። እዋ ኣታ ጽቡቅ ከነስልጥ ኢና ግድሎም መራ። ቆራጥ ዓርከይ የለው ምናልባት ኣይዳ ቀዳሚ ኢኻ ቆራጥ ዓርከይ። ነኖ ቆራጠ ባዕለይ ከምጻልካ ብሓቂ ንዓኻ ትመስል በቃ። መዓስ ከተምጽለይ? ካብዛ ሜድያ እስካዕ ትጠፍእ ትኸውን በቃ። እቲ መን ከመደማ ተምጻን ኢኽን? እ? ከምኡ ኢኽን ትብላ እምበር ኣይተምጻን ኢኽን። ናይ ሽወደን ነኖ ብሓቂ ነኖ ነኖ ብሓቂ እየ ዝብለካ። ሰብኣይ ክብ የቕመጥ ብሓቂ ተዛረብ። ብሓቂ እስከ በሊ ተምጽሊ ኢኺ? ጽናሕ መቆራጥ ዓርከይ ብሓይሊ ብሓቂ ተምጽሊ ኢኺ? እዋ ብልቢ። ኣትግደፊ በቃ። ኣታ ኣብዚኣስ ክንደይ ኣለና? 200 ሰብ ኣለና። ስምዕዋ እዛ ሓፍትና ባዕለይ ከማጸልካ። ኣንታ መራሓ ወይ ምስ ኣምፀአታ ኣምፅኤያ ኣለኹ ኢላ ትበለና ተስማዓና ድምፃ ከምዚ ናይ በጊዕ ዋላ እምበሪ። ኖ ኢላ እንዲያ ቆራጥ ግዜ ዘይተባህለ። ናይ ዝተባህለ ዘይኮንኩ ኣነ እኮ ናተይ ጠባይ እንደ ዝገብር ናይ ሰብ ከዓ ናይ ሰብ ነናህና ኢና ዘለና። ኣምፂኽስ እምበይ ዓቢልክ ስምዐና። እንታይ እምቢ ዓባህለኒ ንዑ ካ ትጠቕሙ እኮ ንዑ ኢና በቃ ንዑ ኢና ንደሊ ዘለና እኮ ንዑ ትቐዳ ኣገዳሲ ሓቂ ዶ እሱ ይዕገበና። ንሕና ከ እንታይ ይመስለኪ መን ከመደ ንሕና ከ ኣዕሩኽ ኢና በቃ ናይ ቆራጠስ ኣዕሩኽ ኢና ተረዲእኻ። እሞ በቃ ኣብ መርዓ እኮ እዮም ትዕደሙ። ዘይደለየትከ። ደሓን ወላ ሓደ ብውሽጢ ንረኸባ እንታይ ኣለና ኣብ ናይ ግሩፕ ናይ ዋትሳፕ ጌርና ንረኸባ እዩ ጣዲቆ። ከማኻ ፅብቕቲ እዚኣ ፅብቕቲ። ፅብቕቲ ከዓ እዚኣ። ማለት ክንፈልጥ ኣለና ቆራጥ ዓርኪ ክብደል ኣይንደልን ኢና ንምንታይ ዶ ክሳብ ሕጂ ጸኒሑ ደኣ? ዕድሚኣ ክንደይ እዩ መንከን? ጽቡቕ ኣለና መሲል እንታዛረበና እንዳ ዕድመ ገለ ብል ዋላ ጓል 60 ረኸብ ከምዚ ናይ ፈንቅል ትሚልካ። ነንንኖ በቃ ወላይ 60 ገለ ዘይኮኑ ብሓቂ ኣብታ ዘለኻያ ቦታ ከማን ኣብ ስቶኮሎም። እዛ ጓል ሓያል ትመስል ገባሪት እያ ትመስል ናይ ግብሪ እያ። ገባሪት እያ ትመስል። ናይ ብሓቂ ናይ ግብሪ ሰብ እያ እዛ ጓል። ብልቢ ኣብ ስቶኮሎም ኣጆኻ ንሕዋትካ ተዘይ ከምዚ ኢልካ ባዕልኻ ተዘይሓሊኻሎም መን እዩ ክሓልየሎም? ከምኡ እንተንኸውን እኮ እዚ ትሪኦ ዘለኻ ከውሒ ኮይንና ዘሎ ዘበንሲ ጸባ ምኾነ ነይሩ። እዚኣ ፎሎ ክትበሃል ኣለዋ እዛ ጓል እዚኣ ፎሎ ምለስ በል። ኩልኩም ፎሎ በልዋ ኩልኩም ፎሎ በልዋ። ስዒበያ ኣለኹ። ሰዓባ ዋላ ንስኻ። እታ መሓዛኺ ስምዕኒ እንዶ። ኣቤት። ብኸመይ ደኣ ሲንግል ምዃና ፈሊጥክ እታ መሓዛኺ? ዋ ናይ ምሕዝነት እሞ ትፈልጥ ኣለኻ ከምዚ ዓርክኻ ንስኻ ሲንግል ኢልካ ትጉሂ ዘለኻ ኣነ ከዓ ንመሓዙተይ ከምኡ ማለት እኮ እዩ። ነጊራትኪ? ኣጆኻ ኣጆኻ ደሓን ነጊራሃኒ ድያ ተነጊርና ኣነ ከምፃሉ ኢለካ ኣለኹ በቃ። ዓመታ ክንደይ ከባቢ ትኸውን? ኣታ ቆራጥ ዕድመ ገድሰካ እንዲ ዕድመ ጓል ላላ ገምጋም ባ ክንወስድ ናይ ጥዕና። ሓርፋፍ ገምጋም ዶ ሓርፋፍ ገምጋም ንገርና ክንደይ ትኸውን? ሓርፋፍ ገምጋም። ሕጂ በብሓደ ሞ ተዛረበኒ። ክንደይ ገይራ እሞ ሓቂ? ቆራጥ። እሺ ኣነ ክዛረብ እየ። ዘለና። ደላይ ደሎ። ብገንጋም። ደላይ ቆራጠኒ ደላይ ደሎ ሕጂ እስኪ ስሕትተኒ ኣነ። ሕራይ በሊ ክንደይ ይኸውን ዕድሚኣ ሓርፋፍ ፀገም ኣይኮንኩን ዘለዋ ኣጆኻ ሓላፍነት ዝተሰከመት ናይ ስድራ ኣለዋ። ኣርሕቕያ ኣርሕቕያ ገዛ ስርሓሎም ገዛ ክትብል እያ። ፀገም እኮ እዩ። ኣይኮነን ብንሽታይ ኣጆኻ ብንሽታይ ኣትያ በቃ ንፍዕቲ እያ ክትነግረካ ኣይክእልን እየ። መን ከመደ ንሕና ሓላፍነት ዘለዋ ኣይምኮን ቆራጥ ሕጂ ንገዛይ ዶ ክሰደደለይ ክትብሎ እያ ገዛይ ተሸጊሮም ገዛ ክሰርሕ። ሓዳር ኣይኮንኩም እንደ ሓዳር ኣይኮነን እሞ ደልዩ ደሎ ቆራጠ ካልእ ይደልዩ ማለት እዩ ዝደኣ። ኖ ኣይኮነን ቆራጥስ ናይ ባዕሉ ከቢድ ሓዳር ኣለዎ ተረዲእካ ናይ ገዛ ሓዳር ኣለዎ። እሞ ናይ ገዛ ሓዳር እኮ። ንባባ ድኳን ግበረሉ ክትብሎ ፅንሕ ኢላ። ዘይንሱ። ኣቲ ሓፍተይ ህይወት ትበሃል ተላለየ ኣብዚ ሕጂ ህይወት ትበሃል ተላለየ ኣቦኣ ሓሚሙ ነይሩ መሐከሚ ከርተት ኢለ ኣቦይ ከይሞተ ከሎ ገዛ ስራሕ ኣለኹ ምርዓወካ ተኮይነ ኢላትኒ። ሕጂ እዚኣ ከዓ ሓላፍነት ናይ ስድራ ድሕር ኣሊባስ ከምኡ ክትብል እያ። ስማዕ እሞ ሕጂ ቆራጥ እዚኣ ሕጂ ናይ ንቆላ ኣብዚ ትሰምዑና ዘለኹም ልቢ ኮነኩም ማለት ሲ ኣብ ሕጂ ናይ ብሓቂ እሞ ንዘራረብ ንሕና እቲ ንግዜ ንፅንሓልና። ሕጂ ንኣብነት በዓል ሓዳር ክትከውን እንድሕር ደሊኻ፣ ሓላፍነት ክትስከም እንድሕር ደሊኻስ መጀመርያ ሲ እንታይ ፍለታ ትመርፅ? ኣጓል ከመይ ዓይነት ትመርፅ? እስከ ክሓተካ ንዓኻ ኣነ። ከመይ ዓይነት? ኣነ ህልይ ዝበለት ቁሩብ ብስድራ ደይትሻቐል። ከምዚ በቃ ጣጣማዕ እንዳ ምሻላ ስቕ ኢላ በቃ ትነብር፣ ቆራጣ ሓወይ እንዳበለት ኣብ ገዛ ቴሌቪዥን ምስ ረኣየትስ ኩሉ ነገር ትርስዖ። እዎ፣ ትም ኢልካ እንድሕር ብደገ መፂኻ ቢዛ ሒዝካ ኣቲኻ ሕጉስ ትብል። ከምዚ ማለቱ ድብለክ ደሎስ ብዛዕባ ስድራ ደይትሓስብ፣ ብዛዕባ ቆራጣ ጥራይ ትሓስብ በቃ። እወ። ባኒ እንድሕር ኣብ ገዛ ባኒ እንድሕር ደኣ ኣሎ ኮይኑ ብደገ ካቻ ኣብ ሒዙ እንድሕር መፂስ በቃ ሕጉስ ትብል በቃ። እሞ እዚ ደኣ ባርነት ናይ ጠኒቆ ወይ ናይ ቆራጥ እያ ክትከውን። ፈመኒስት ዲኺ? ኣስተብሂለልኪ፣ ፈመኒስት ዲኺ? ዳህላክ ዳህላክ ትጨኑ። ፈመኒስት ዲኺ? እንታይ ተመሊስኪ ማለት? ፈመኒስት። ፈመኒስት ዲኺ? ፌሚኒስት ዳ ከምዚ ጓልሲ ባርያ ናይ ወዲ ይኮነትን ካብ ዝብላ ዲኻ? ኖ ኖ፣ ኣይ ከምኡ ዘይኮንኩስኒ፣ ኖ ኖ፣ ከምኡ ዘይኮንኩስኒ ይብለካ። ንዓኻ ጥራይ እንድሕር ኮይና ሲ ስድራ እንድሕር ዘይትኣሊ ወይ ዝኾነ ብስድራ ክትሓስብ ዘይትኽእል ተኮይና ሲ ሓላፍነት ዋላ ንዓኻ ጥራይ ይመስለካ ኣሎ እምበር እቶም ትቆልዑ ትወልዶም ቆልዑ እውን ሓላፍነት ኣይትስከምን እያ ማለት እዩ ከመደ። ኣብዚኣ መመልስለይ፣ ፈመኒስት ዲኺ ይኮንክን? ኣይትፈልጦን እየ፣ ኣይትፈልጦን። ኣይፈልጦን እየ ኣነ። ከምዚ ናይ በዓል ናይ በዓል ዳህላክ፣ ናይ በዓል ዳህላክ፣ ናይ በዓል ዳህላክ። እንታይ ገድሽካ ኢኻ ትፈርሕ? እዋ። ናይ በዓል ዳህላክ ከምዚ ናቶም መርገፂ። ሕራይ። ኖ ኖ፣ ኣነ እንታይ ይብለካ ኣለኹ መሲልካ? ተኸባቢርካ ክትከይድ ብክልተ ወገን ደስ ይብለና ኣነ። ዋ፣ ባርያ ናይ ሰብኣይ ክትኮኒ ትኽእሊ ዶ ኣይትኽእልን ንስኺ? እኸውን የኽብረኒ እዩ ዘሎ። ወላ ሓንቲ ፀገም እሞ የብለይን እሱ ኣነ። እንድየ ዝብለኪ ዘለኹ ዳኣነ ባርያ ናይ ሰብኣያ ዶ ኣይኮነት ዳኣ ናይ መን ባርያ ክትከውን? እወ ሕጂ እወ ከምኡ እንድዩ። ሕጂ ግን ንስድራኣ እኮ ኢኻ ኣምፂኻዮ። ንስድራኣ ሲ ዘይትሓስብ እንድዩ ምፅእዎ ዘረባ። ሕጂ ናይ ስድራኻ ድሕር ዘይትሓስብ ተለኻ ሲ ባርያ ጥራይ ንዕኡ ኮንካ ሲ ዓጋቢ የብሉን። ዋላ ንሱስ ንግዜኡ ይመስሎ እምበር ዓጋቢ የብሉን እኳ እየ ድብል ዘለኹ ኣነ እምበር ካልእ ኣይኮንኩን። ሓዳርካ እኳ እዩ ዝቐርበካ። ቆራጥ ዓርከይ ትረፍካ ትረፍካ። እወ ትትረፈና ኣዋድቓ እጋር እንዲ እየስ። ኣዋድቓ ጽቡቕ ኣይኮነን። ኢለኒ። እዋ ኣይፈለጥኩምን። ነነ ተጋጊኻ ኣለኻ። እዚ ኣትዩ ዘሎ ሽሙ ኣትዩ ዘሎ ተጋጊኻ ኣለኻ ብሓቂ። ነነ መጀመርታ ጽቡቕ ነርክ፣ ዳሕራይ ፋሕ ኢላ ኣቢልክ። ፋሕ ኢላ ኣይኮነትን፣ ሓቂ እኮ ተዛሪበ ማለት ሲ ኣነ ንኣብነት ተመርዕየ ምሽ ኣለኹ። ሕጂ ንኣብነት ንበሎ ሕጂ ክብሪ ኣለኒ ኣብ ሰብኣይ፣ ክብሪ ኣለኒ፣ ከክብሮ እየ ዝደሊ። ምክንያቱ ዕፅፍታት ተኸቢረ ዕፅፍታት ከም ዘኽብረኒ እዩ ዝፈልጥ፣ ሓቂ ዶ? እዋ። እወ ሕጂ ናይ ስድራይ ክብሪ ከዓ ኣለኒ፣ ናይ ስድርኡ ክብሪ ከዓ ኣለኒ። ምክንያቱ ስድራይ ተዘየኽቢረዮም ስድርኡ እውን ኣየኽብርኒ። ኦኬ። ታኒ ሕጂ እቲ ፍቅሪ ሲ ዋላ እቲ ፍቅሪ ናቱ ክገልፀሉ ተኮይነስ ብስድርኡ ገለ እውን ክገልፆ ይኽእል እየ። ንዝኾነ ነገር ምሻ ኣለካ ኣብ ሂወትካስ ብዙሕ ነገር ኣሎ መስዋእቲ ትኸፍሎ። ማለት እንታይ ድዩ ሕጂ ሓፍትና እምበር ሕጂ ኩሉ ግዜስ ብዛዕባ ቆራጥ ጥራይ ክትሓስብ ኣለዋ፣ ብድሕሪኡ ከዓ ሽዑ ናይ ገዛ ትሓስብ ኣለዋ ንምባል ኢና እምበር ካልእ ኣይኮነን። ገዛስ ድሕሪ እንታይ ቆረጠ ማለት እዩ። እዋ ኣሎ ድዩ ገዛ በዓል ቤትኪ መንከን? ተመርዒኺ ዲኺ? ተመርዕያ እዎ ተመርዕያ ቪክቶርያ። በዓልቲ ሓዳር እያ። በዓልቲ ሓዳር ዲኺ? እዎ በዓልቲ ሓዳር እየ ኢላ እኳ። በዓልቲ ሓዳር እያ። እዎ ሓቲ ኩሉ ሓትልኩ ኣለዉ። ሕጂ ገዛ ኣሎ ማለት ድዩ በዓል ቤትኪ መንከም ሓብተይ? ኣምላኽ ይብሎም እዞም ስድራ እዚኦም። እንዲያ እንዴት ደል ኣለኹ። ኣብዛ ጎነይ ከማን ኣሎ ዝገርመካ። እንታይ ፀገም ኣለዎ? ኣቲ እሞ ሓቅኽን ኢኽን ትምዕደክን ኣደይ ረኸብክን ኣብ ጎንኽን እንድሕር ሃልዩ መሰ ሰብኡት ዳማትኪ እንታይ ክትገብሪ ትዕልሊ ኣለኺ? ምስኡ ዕልሊ። ግዜ ባህርዮ። ንነቐፃተካ እጃ ደሓኒ ነነ ፀገም የብሉን ማለት ሲ ኣነ እቲ ዝብል ዘለኹ እኮ ንኸምኡ ይኮነን ዘደራኽ ዝብለካ ዘለኹ ባይታ ሲ ኣነ በዓልቲ ሓዳር ኮይነ ከኽብረሉ ስድርኡ ስድራይ ከኽብረሉ ንኸምኡ እንዲኻ ኣምፂኻዮ ዘረባ ሕጂ። ፀሊእና ኣለና መንከም ሓፍተይ። ቆራጥ ባዕለይ ከማፀልካ ሓንቲ ላ ነድፈጣ ኩሎም ስድራ ቤት ዓሌታ ሙሉ ኣብ ደገ ደቕመጡ ኣይጆኻ ኣይችግረኒ ቆራጥ። ነብስኻ ንዓን ጥራይ ትከኣሉ። ወረ ኣብዚ ኢትዮጵያ ተኸይድካ ኢልና ሓደ ብዝሎ ዝፈልጦ መራ። እወ። ከይዱ ኢትዮጵያ በፂሑ መፂስ ከም ድላይካ ክትረክብ ትኽእል ኢኻ ኢሉኒ ኣብ ኢትዮጵያ። እንታይ ትብል? መዓት ኣሎ ኣብኡ ኢሉኒ። ከመይ ዓይነት ማለት እዩ? ወላ ኢትዮጵያውያን ወላ ኣብቲ እንድሕር ኣብ ሓደ ዳ ቤት ብልዒ ኮፍ ኢልካ ኣብኣ ኮንካ ሰበይቲ ትረክብ ኢሉኒ። ድሓን ቆራጥ ዓርኪ ኮለል ኣይትበል ቆራጥ። ኣነ ጻዲቕ ኮይነ ክደልየልካ ኢና ኣብዚ ቦታ እዚ። ቆራጥ ዓርከይ፣ መራ ዓርከይ ከይትሸክዕ በሎ። ናይ ኢትዮጵያ እንታይ መሲልካ ቆራጥ ዓርከይ ኣብ እንዳ ሻሂ ዋላ ገለ ሰበይቲ ትረክብ። ንመጸ ምሽ ላለያኻ ሲንግል ዲኻ ተልካ ወላ በዓልቲ ሓዳር ኮላ እዋ እያ ትብለካ። ምክንያቱ ኩሎም ፕሮሰስ ዝደንገዩ ናይ ጀርመን ሰብኡተን ገለ እዮም። ወላ ተጋሩ እኮ እያ ጣኒቆ። ምሳኻ ከዳ ወላ ሓንቲ ነገር ኣይጸናን። ወላ ተጋሩ እኮ እያ። ኣብ ስምዓዮ እታ ቆራጥ፣ ንጣኒቆ ስምዓዮ። ኩለን ካብኡ ክወፃ ስለ ዝደልያ ወላ ሰብኣየን ናብ ጀርመን ከሎ ፕሮሰስ ምስ ደንጎየን ዳርጋ ይርስዖ እየን። ሰብኣይ ክትብላስ ኣለ ዲኹ ብሂወት ማል ደው ኢሉ ነይሩ ገለ እንድብላኻ። ሕጂ ከም ስውኣት ገለ ስለ ዝሓስብኦም ፕሮሰስ ምስ ደንጎየን እዋ። እወ ሲንግል እየ ገለ እንድብላኻ። ሲንግል የብላኻ ሽዑ ምሳኻ ጅምራ ኖርማል ንክልቴኻ ፃወታኻ ገለ ማለት እዩ። ኣነ ግን ቆራጥ፣ ኣነ ግን ጣኒቆ ዓርከይ እንታይ ምበልኩ እስከ ነይረ ቆራጥ። መወዳእታ እንታይ ድየ እንድብላኻ ሽዑ? ተላሊኻ ንበር ወሊድካ እንዲኻ ብላኻ መወዳእታ። ገድፋኒ ንብላየን እዚአን እዚአን። እንተጥነስካየን ኣብኣ ኮንካ ከም እንታይ ኣነ ግን ቆራጥ ዓርከይ እንታይ የማኽረካ ምስለካ? ኣይጠንሰልካን። ይበልዓ፣ ከኒና በልዓ፣ ኣይጠንሳልካን። ሞይተን ኣይጠንሳን። ኣይጠንሳልካን። ንባራረባ። ፍሉጥ እንድዩ። ሕራይ። ካልእ እንታይ ትገብር መስለካ ቆራጥ? ኣብዚ ዓዲ ዳምዳም ክንብለልካ ኢና።